ሰዓት 9 ኣኺሉ ዜናዊ መሰናድኦና ንፍልሞ ኣለና። ከመይ ተምስዩ መደባት ኤሪ ቲቪ ኣብ ምክትታል እትርከቡ ዝኸበርኩምን ዝኸበርክንን ተዓዘብትና፣ ንሎሚ ቀዳም 10 ሰነ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍሬም ግደ። ንምክትታልኩም ብኽብሪ እናዓደምኩ ኸኣ ብቐንዲ ነጥብታት ፍልም። ፕሬዚደንት ኢሳያስ ኣፈወርቂ ናብ ፕሬዚደንት ቭላድሚር ፑቲን ናይ ዮሃና መልእኽቲ ሰዲዶም። ፕሬዚደንት ሃማደ ኣብ ምምሃር ደቂ ኣንስትዮ ዕቱብነት ክህሉ ምስ ነበርቲ ፈሮብ ዘካየደቶ ዘተ ጸዊዓ። ኮሌጅ ሕርሻ ሓመልማሎ ምስ ሃማመት ዞባ ሳዋን ትካላት ላዕለዋይ ትምህርትን ብምትሕብባር ሞያዊ ስልጠና ወዲቦም። ኣብ ሞቃዲሾ ኣልሸባብ ዘካየዶ ሽበራዊ መጥቃዕቲ ሰብኣዊ ክሳራ ወሪዱ። ደቡብ ኣሜሪካዊት ሃገር ሆንዱራስ ናብ ባንክ ልምዓት ብሪክስ ክትጽንበር ወግዓዊ ሕቶ ኣቕሪባ። መንግስቲ ሩስያ ጃፓን ንዩክሬን ተወሳኺ ወተሃደራዊ ደገፍ ንምግባር ኣውፂኣቶ ንዘላ ውጥን ተቓዊምዎ። ፕሬዚደንት ኢሳያስ ኣፈወርቂ ብምኽንያት ሃገራዊ መዓልቲ ሩስያ ሎሚ 10 ሰነ ናብ ፕሬዚደንት ቭላድሚር ፑቲን ናይ ዮሃና መልእኽቲ ሰዲዶም። ፕሬዚደንት ኢሳያስ ኣብቲ ብስም ህዝብን መንግስትን ኤርትራ ዝሰደዶ መልእኽቲ ንህዝብን መንግስትን ፌደሬሽን ሩስያ ሰናይ ምንዮት ገሊጾም። ዘለናዮ እዋን ግሎባዊ ማሕበረሰብ ነቲ ኣብ ምዕባለ ቴክኖሎጂ ተመዝጊቡ ዘሎ ዓቢ ገስጋስ ህይወት ደቂ ሰብ ንምምሕያሽ ከምኡውን ቁጠባዊ ዕብየት፣ ሰላምን ርግኣትን ዘረጋግጽ ሓድሽ ፍትሓውን ዘላቕን ዓለማዊ ስርዓት ክውን ንምግባር ኣብ ዝቕጽል ወሳኒ ዓመታት ውጥን ኣውፂኡ በድማዕነት ንኽሰርሓሉ ንሰብኣውነት እዋናዊ ዕድል ከም ዝኾነ ፕሬዚደንት ኢሳያስ ኣፈወርቂ ኣብ መልእኽቱ ገሊጾም። ኣብ መወዳእታ ፕሬዚደንት ኢሳያስ ዝሓለፈ ሰሙን ኣብ ፌደሬሽን ሩስያ ኣብ ዝገበሮ ፈላሚ ዕዉት ወግዓዊ ዑደቱ ምስ ፕሬዚደንት ፑቲን ዝዘተየሉ ዛዕባታት ንሱ ከም ዝኾነ ብምጥቃስ ክልተኣዊ ዝምድናን ውፅኢታዊ ምምኽኻርን ኣብ ሓበራዊ ገዳስነት ዘለዎም ኣህጉራዊ ጉዳያት ኣብ መጻኢ ብዝበለጸ ከም ዝምዕብል ከኣ ጽኑዕ እምነቱ ገሊጾም። ዘላቕነት ዘለዎ ምዕባለ ሕብረተሰብ ብብቑዕ ትምህርትን ፍልጠትን እዩ ዝረጋገጽ። ፕሬዚደንት ሃማደ ንነበርቲ ፎሮ ኣብ ዝገበረቶ ሰሚናር ኣብ ምምሃር ደቂ ኣንስትዮ ዕቱብነት ክህሉ ጸዊዓ ኣላ። ንጸብጻብ ወኪል ኤሪና ጀማል መልከ ኣርሴማ ኣስመሮም። ፕሬዚደንት ሃገራዊ ማሕበር ደቂ ኣንስትዮ ኤርትራ ወይዘሮ ተኽኣ ተስፋ ሚካኤል ብኹልንትንኡ ብቑዕ ሕብረተሰብ ንምውናን ኣብ ምምሃር ደቂ ኣንስትዮ ዕቱብነት ክህሉ ጸዊዓ። ብ7 ሰነ ምስ ነበርቲ ንኡስ ዞባ ፎሮ ኣብ ዝገበረቶ ርክብ ወይዘሮ ተኽኣ ንደቂ ኣንስትዮ ብስሩዕን ዘይስሩዕን ኣገባብ ምምሃር ብዝለዓለ ክድፍኣሉ ኣዘኻኺራ። ኤርትራውያን ደቂ ኣንስትዮ ንሃገራዊ ናጽነትን ንማዕርነተንን ዘካየዶ ቃልስን ዝተኸፍለ መስዋእትን ብዝርዝር ዝገለጸት ፕሬዚደንት ሃማደ፣ እዚ ቃልሲ እዚ ብትምህርትን ስልጠናታትን ክሕይል መድረኽ ዝጠልቦ ከም ዝኾነ ኣገንዚባ። መንግስቲ ብሓፈሻ ሃማደ ድማ ብፍላይ ብቕዓት ደቂ ኣንስትዮ ብትምህርትን ሞያን ክብ ንምባል ቀዳምነት ሂቡ ካብ ዝሰርሓሉ ዘሎ ዕማማት ምዃኑ ብምጥቃስ፣ ኣተባባዒ ውፅኢት ይርከቡ እኳ እንተሎ፣ ባህልን ሃይማኖትን ኣመሳሚስካ ዝረአ መርዓ ትሕቲ ዕድመን ክሽቦን ንምጥፋእ ክስራሕ ኣተሓሳሲባ። ሓላፊት ሃማደ ጨንፈር ዞባ ሰሜናዊ ቀይሕ ባሕሪ ወይዘሮ ጅምዓ ራኪ ብግድያ፣ ኣደ መሰረት ሕብረተሰብ ስለ ዝኾነት ኣዴታት ንደቀን ናብ ትምህርቲ ብምልኣኽ ፍልጠት ከስንቓን ኣርኣያ ክኾናን ኣዘኻኺራ። ተሳተፍቲ ድማ ሃማደ ንዘሰላስሎ መደባት ዘለወን ደገፍ ብምግላጽ፣ ሞያዊ ስልጠናታት ክሰፍሕን ንጽጉማት ደቂ ኣንስትዮ ናይ ልቓሕ ዕድላት ክኽፈትን ርእይቶታት ኣቕሪበን። ኮሌጅ ሕርሻ ሓመልማሎ ምስ ሃማመተ ዞባ ሳዋን ትካላት ላዕለዋይ ትምህርትን ብምትሕብባር 52 ደቂ ኣንስትዮ ንዝርከቦም 117 ተምሃሮ ብሞያ ኣሰልጢኖም። ብ8 ሰነ ኣብ ዝተገብረ ናይ ምምራቕ ስነ ስርዓት ዲን ናይቲ ኮሌጅ ፕሮፌሰር ወልደ ኣምላኽ ኣርኣያ ኣብ ዘስምዖ ቃል፣ መንእስያት ተምሃሮ ጎኒ ጎኒ ኣካዳሚያዊ ትምህርቶም ሞያን ተወሳኺ ፍልጠትን ክቐስሙ ኣገዳሲ ከም ዝኾነ ጠቒሱ፣ እቲ ኮሌጅ ብዝበለጸ ከም ዝደፍኣሉ ገሊጹ። ፕሮፌሰር ወልደ ኣምላኽ ኣስዒቡ፣ ሰልጠንቲ ቀሲሞሞን ዘለዉ ፍልጠት ብግብራዊ ስራሕ ከማዕብልዎን ንኸባቢኦም ብእወታ ክጸልዎን ተላብዮም። ሓላፊ ሃማመተ ኣብቲ ኮሌጅ መንእሰይ ኣቤል ዮሃንስ ብወገኑ፣ እቲ ን3 ኣዋርሕ ዝተዋህበ ስልጠና ቀዳማይ ረድኤትን ምዝርጋሕ ኤሌክትሪክን ዘጠቓልል ምንባሩ ኣብሪሆም። ሓላፊት ሃማመተ ዞባ ሳዋን ትካላት ላዕለዋይ ትምህርትን ወይዘሮ መንሱራ እስማዒል ብግዲኣ፣ ሰልጠንትን ዘርኣይዎ ዕቱብነት ብምጓስ ኣብ ህይወቶምን ህይወት ሕብረተሰቦምን ለውጥን ምዕባለን ከምጽኡ ክጽዕሩ ኣተሓሳሲባ። ፖሊስ ኤርትራ ካብ 2 ግንቦት ክሳብ 9 ሰነ ብሞያ ዘሰልጠኖም ኣባላቱ ኣመሪቑ። እቲ ብክልሰ ሓሳብን ግብርን ዝተዋህበ ስልጠና ጽገና ኮምፒተር፣ ፎቶ ኮፒየር፣ ፕሪንተርን ኔትወርክን ዘጠቓልል ምንባሩ ሓላፊ ንኡስ ጨንፈር ንብረት ፖሊስ ሌተና ኮሎኔል መንግስተኣብ ተስፋይ ገሊጹ። ሓላፊ ንኡስ ኣካል ጽገና ሓፈሻዊ ኤሌክትሮኒክስ ኣብርሃም ቢተው ብወገኑ፣ ኣብ ጽገና ኮምፒተር 40 ሰዓታት፣ ኣብ ኮምፒተር ኔትወርክ 36 ሰዓታት፣ ኣብ ጽገና ፕሪንተርን ፎቶ ኮፒየርን 45 ሰዓታት፣ ኣብ ቅድመ ብልሽት ጽገና ድማ 30 ሰዓታት፣ ብድምር 151 ሰዓታት ዝወሰደ ስልጠና ከም ዝነበረ ኣብሪሆም። ሰልጠንቲ ብዝሃብዎ ርእይቶ፣ ንዝተዋህቦም ትምህርቲ ንዝነበሮም ፍልጠት ዘበርኽን ኣብ ስርሖም ኣዝዩ ሓጋዝን ምዃኑ ገሊጾም። ኣብ መወዳእታ ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ፣ እቲ ስልጠና ብውሽጣዊ ዓቕሚ ፖሊስ ኤርትራ ዝተዋህበ ብምንባሩ ብልጫ ምዃኑ ብምግላጽ፣ ሰልጠንቲ ብግብሪ ክሰርሕሉ ኣዘኻኺሩ። ባይቶ ዞባ ሰሜናዊ ቀይሕ ባሕሪ ብ15ን 16ን መጋቢት 2023 ኣብ ዘካየዶ መበል 18 ስሩዕ ኣኼብኡ ንዘሕለፎ ውሳኔን ለበዋታትን ብዝምልከት ምስ ነበርቲ 17 ምምሕዳራት ከባቢ ንኡስ ዞባ ጊንዳዕ ዘተ ኣካይዶም። ኣብቲ ርክብ ብመሰረት ውሳኔታት ባይቶ፣ ዓድታት ንምጥርናፍ ከምኡውን ትሑት ውጽኢትን ተሳታፍነት ተምሃሮ ንምምሕያሽ ጻዕሪ ክካየድ፣ ወለዲ ኣብ ምምእዛንን ምክትታልን ደቆም ተሳትፎኦም ከዕዝዙ፣ ውሕስነት መኣዛዊ መግቢ ንምርግጋጽ ምቁር ድንሽ ብዝሰፍሐ ክዝርጋሕ፣ ከምኡውን ናህሪ ዋጋታት ሃለኽቲ ዕቱብ ምክትታል ክግበረሉ ብሰፊሑ ዝተዘተየሉ ዛዕባታት እዩ። ብዘይካዚ እቶትን እቶታውነትን ንምኽዕባት፣ ሓረስቶት ኣብ መደባት ቅድሚ ክራማት ዕቱባት ክኾኑ፣ ኣብ 2023 ብደረጃ ዞባ ሰሜናዊ ቀይሕ ባሕሪ ክእወጅ ተወጢኑ ዘሎ መደብ ናጻ ካብ ቀልቀል ክጻፈፍ፣ ከምኡውን ንቕሓት ሕብረተሰብ ኣብ ሕሩም ሃገራዊ ሕዛእቲ ክብርኽ ኣባላት ባይቶ ተላብዮም። ተሳተፍቲ ዝተዋህበ መግለጺ ድሕሪ ዘካየድዎ ዘተ፣ ምዕዳል መሬት ንመንበሪ ክቀላጠፍ፣ ኣግራብ ቅድሚ ምትካሉ እቲ ቦታ ብሚኒስትሪ ሕርሻ ክጽናዕ፣ መተካእታ ዕንጸይቲ ዝኸውን ኣማራጺ ጸዓት ክረጋገጽ፣ ከምኡውን መጋሃጫ ጥሪት ክፍለ ዝብሉ ርእይቶታት ኣቕሪቦም። ኣብ ትሕቲ ኮሚሽን ባህልን ስፖርትን ዝጥርነፉ መንእሰያት ስነ ጥበባውያን ኣባላት ጉጅለ ትልሂት ሜራስ፣ ብምኽንያት 14 ሰነ ዓለማዊ መዓልቲ ለገስቲ ደም፣ ብዝትካእ ደም ዘይትትካእ ህይወት ንምድሓን ሎሚ 10 ሰነ ናይ ልግሲ ደም መደብ ወዲቦም። ሓላፊ ናይታ ጉጅለ መንእሰይ ኣማኑኤል ዳዊት ንኤሪና ኣብ ዝሃቦ ሓበሬታ፣ ዕላማታት ሃገራዊ ባንክ ደምን ሃገራዊ ማሕበር ወለንታውያን ለገስቲ ደምን ምዕዋት ዜግነታዊ ሓላፍነት ስለ ዝኾነ ነቲ ተበግሶ ከም ዝወሰዱ ገሊጾም። ኣብ ሃገራዊ ባንክ ደም ኣማኻሪ ወለንታውያን ለገስቲ ደም ነርስ ሲሳይ ኣቶ ብርሃን ብወገኑ፣ እቶም መንእሰያት ስነ ጥበባውያን 30 ክረጺት ደም ከም ዝለገሱ ብምሕባር፣ ዝወሰድዎ ተበግሶ ብኻልኦት ክሰዓብ ተላብዮም። እቶም ወለንታዊ ልግሲ ደም ዘካየዱ መንእሰያት ብወገኖም፣ ብዝለገሰልዎ ደም ህይወት ክድሕን ካብ ምርኣይ ዝዓቢ ዓስቢ ከም ዘየለ ጠቒሶም፣ ኣብ መጻኢ ብዝለዓለ ውዳበ ከም ዝደፍእሉ ኣረጋጊጾም። ጨንፈር ሃማደኤ ዞባ ማእከል ዝወደቦ ኣብ መሪሕነትን ምሕደራን ዘተኮረ ስልጠና ካብ 7 ክሳብ 9 ሰነ ኣብ ኣስመራ ተዋሂቡ። ኣብ መዛዘሚ ናይቲ 40 ኣባላት ዝተሳተፍዎ ስልጠና፣ ሓላፊት ማሕበራውን ቁጠባውን ኣገልግሎት ወይዘሮ ኤልሳ ገብረሃንስ ኣብ ዘስምዓቶ ቃል፣ ሰልጠንቲ ብዝቐሰምኦ ትምህርቲ ኣድማዒ ስራሕ ክዓማን ኣብነታውያን ክኾናን ኣዘኻኺራ። ሰልጠንቲ ብወገነን ከምዚ ዓይነት ስልጠና ኣብ ስርሐን ሓጋዚ ምዃኑ ብምርግጋጽ፣ ሃማደኤ ተመሳሳሊ ስልጠናታት ክውድብን ናብ ኩሉ ንምብጽሑ ከኣ ክሰርሕን ተላብየን። ክቡራትን ክቡራንን ተዓዘብትና፣ ድሕሪ እዚ ሓጻር መሰጋገሪ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ እዕድመኩም። ኣብ መቓድሾ ሶማልያ ትማሊ 9 ሰነ ብሰዓታት ምሸት ብዝተፈጸመ ሽበራዊ መጥቃዕቲ ሰብኣዊ ክሳራታት ከም ዝወረደ ተቓሊሑ። በቲ ኣልሸባብ ሙሉእ ሓላፍነት ዝወሰደሉን ኣብ ህቡብ ሆቴል ዝተፈጸመ መጥቃዕቲ ብውሕዱ 10 ሰባት ከም ዝሞቱን ሓያሎ ካልኦት ከም ዝቖሰሉን ሰብ መዚ ናይታ ሃገር ገሊጾም። ብዝተኻየደ ምልውዋጥ ተኹሲ ኣብቲ ሆቴል ተኸርዲኖም ዝነበሩ ልዕሊ 80 ሰባት ክድሕኑ ምኽኣሎም ከኣ ተሓቢሮም። ኣልሸባብ ህዝቢ ብብዝሒ ኣብ ዝርከበሉ ከባቢታት ከተማ ሞቓዲሾ ዘካየዶ መጥቃዕትታት ኣሐይልዎ ከም ዘሎ ዝጠቕሱ ጸብጸባት፣ እዚ መጥቃዕትታት እዚ ሕነ ናይቲ ሰራዊት መንግስቲ ብዘካይዶ ዘሎ ስርሒታት ናይ ዝወርዶ ዘሎ ስዕረት ምዃኑ እዮም ምስቲ ሃገር ቅርበት ዘለዎም ተንተንቲ ዝገልጹ። ደቡብ ኣሜሪካዊት ሃገር ሆንዱራስ ናብ ባንክ ልምዓት ምትእኽኻብ ሃገራት ብሪክስ ክትጽንበር ወግዓዊ ሕቶ ኣቕሪባ። ኣብ ቻይና ናይ ሽዱሽተ መዓልታት ወግዓዊ ምብጻሕ እትፍጽም ዘላ ፕሬዚደንት ሲዮማራ ካስትሮ፣ ሎሚ 10 ሰነ ምስ ፕሬዚደንት ናይቲ ባንክ ዲልማ ሩሴፍ ኣብ ዘካየደቶ ርክብ እያ ነዚ ሕቶ እዚ ኣቕሪባ። እቲ ኣብ ከተማ ሻንጋይ ዝመደበሩ ናይ ልምዓት ባንክ ኣብ 2015 ብኣባላት ብሪክስ ማለት ብራዚል፣ ሩስያ፣ ህንዲ፣ ቻይናን ደቡብ ኣፍሪቃን እዩ ተመስሪቱ። ፕሬዚደንት ሲዮማራ ካስትሮ ቅድሚ እዚ ናይ ቻይና ዑደታ ኣብ ዝሃበቶ መግለጺ፣ ሃገራ ናብ ቻይና እትገብሮ ሰደድ ንምዕባይ ወጢና ትሰርሕ ከም ዘላ ኣተንቢሃ ነይራ እያ። ምጽንባር ናብ ባንክ ልምዓት ብሪክስ ድማ ሆንዱራስ ንእትደልዮ ፊናንሳዊ ምወላ ክትረክብ ከም ዝሕግዛ እዮም ተንተንቲ ዝሕብሩ። መራሕቲ ኣባል ሃገራት ብሪክስ ኣብ ዝመጽእ ታሕሳስ ኣብ ደቡብ ኣፍሪቃ ኣብ ዘካየድዎ ኣኼባ፣ ንምጽንባር ሓደስቲ ኣባላት ሃገራት ብዝምልከት ክዝትዩ ትጽቢት ይግበር። ኣብ ተመሳሳሊ ዜና፣ መንግስቲ ሩስያ፣ ጃፓን ንዩክሬን ተወሳኺ ወተሃደራዊ ደገፍ ንምግባር ንኣውጺኣቶን ዘላ ውጥን ተቓዊምዎ። ሚኒስትሪ ጉዳያት ወጻኢ ሩስያ ትማሊ 9 ሰነ ኣብ ዘውጽኦ መግለጺ፣ ጃፓን ንዩክሬን ድሩዓት መካይንን ኣብ ምንቅስቓስ ሰራዊት ዘገልግላ ናይ ጽዕነት መካይንን ደገፍ ክትገብር መደብ ከም ዘለዋ ብምሕባር፣ እዚ ደገፍ እዚ ነቲ ኲናት ብምንዋሕ ክሳራታቱ ካብ ምዕባይ ሓሊፉ ዘምጽኦ ፋይዳ ከም ዘየልቦ ንኣምባሳደር ናይታ ሃገር ጸዊዑ ከም ዝገለጸሉ ኣነጺሩ። ኣቐዲማ እውን ጃፓን ዝተፈላለዩ ወተሃደራዊ ንዋት ናብ ዩክሬን ከም ዝለኣኸት ጸብጻባት ይሕብሩ። ብኣሜሪካ ምስ ዝምራሕ ኪዳን ሰሜን ኣትላንቲክ ኔቶ ዘለዋ ጸጥታዊ ዝምድና ናይ ምድልዳል ስጉምቲ እትወስድ ዘላ ሃገረ ጃፓን፣ ብጉዳይ ኲናት ዩክሬን ኣብ ልዕሊ ሩስያ እገዳታት ምውሳና ዝፍለጥ እዩ። ሩስያ ብወገና ንስጉምቲ ጃፓን ተመጣጣኒ ዝበለቶ መልሰ ግብሪ ከም ዝሃበትሉ እዩ ዝሕበር። መንግስቲ ኮሎምቢያን ብELN ዝፍለጥ ዕጡቕ ተቃዋሚ ጉጅለን ትማሊ 9 ሰነ ስምምዕ ምቁራጽ ተኹሲ ከም ዝኸተሙ ማዕከናት ዜና ኣቃሊሐን። እቲ ስምምዕ ካብ 3 ነሓሰ 2023 ጀሚሩ ንሽዱሽተ ኣዋርሕ ክጸንዕ እዮም ክልቲኣቶም ወገናት ኣብ ኪዩባ ኣብ ዝተኻየደ ሳልሳይ ዙርያ ዘተ ሰላም ኣብ ስምምዕ በጺሖም ዘለዉ። ልዕሊ 2500 ኣባላት ዘለዎ ዕጡቕ ተቃዋሚ ጉጅለ ELN ምስ መንግስቲ ኮሎምቢያ ስምምዕ ምቁራጽ ተኹሲ ክኽትም እዚ ፋልማይ ምዃኑ እዮም ጸብጻባት ዝሕብሩ። ነቲ ንልዕሊ 60 ዓመታት ዝቐጸለ ግጭት ብሰላማዊ መገዲ ንምዕራፉ ጎረባብቲ ሃገራት ተበግሶ ክወስዳ መንግስቲ ኮሎምቢያ ድሕሪ ዘቕረቦ ጻውዒት፣ ክልቲኦም ወገናት ኣብ ታሕሳስ 2022 ኣብ ቬኔዙዌላ፣ ኣብ ለካቲት 2023 ኣብ ሜክሲኮ፣ ካብ ዝሓለፈ ወርሒ ግንቦት ድማ ኣብ ኪዩባ ተኸታታሊ ዝርርብ ሰላም ከም ዘካየዱ ጸብጻባት ይሕብሩ። ዛጊት ኣብ ትሕቲ ቁጽጽር ዘይወዓለ ኣብ ካናዳ ዝተኸስተ ባርዕ መሮር ዘውርዶ ንዋታውን ኣከባብያውን ዕንወት ከም ዝዘየደ ተቓሊሑ። መንግስቲ ካናዳ ነቲ ኣብ ምዕራባዊ ሸነኽ ናይታ ሃገር ተኸሲቱ ዘሎ ኣማኢት ሓደጋታት ባርዕ መሮር ኣብ ትሕቲ ቁጽጽር ንምውዓሉ ብ8 ሰነ ኣህጉራዊ ደገፍ ከም ዝሓተተ ተሓቢሮም። እቲ ባርዕ ብዝፈጠሮ ስግኣት ኣሽሓት ካብ ቤቶም ክመዛበሉ እንከለዉ፣ ኣብ ሰፊሕ ክፋል ምዕራባዊ ካናዳን ከተማ ኒውዮርክን እትርከቦ ሰሜናዊ ኣሜሪካን ዝለዓለ መጠንቀቕታ ዒግታ ትኪ ዘስዓቦ ጥዕናዊ ጸገማት ከኣ ተኣዊጁ ኣሎ። እቲ ባርዕ ዛጊት ልዕሊ 4.3 ሚልዮን ሄክታር ጫካታት ከም ዝሃሞኸ ዝሕብሩ ጸብጻባት፣ እዚ ካብ ዓመታዊ ዝኽሰት ኣከባብያዊ ዕንወት ብ15 ሚእታዊት ከም ዝዘየደ ጸብጻባት የረድኡ። ክቡራትን ክቡራንን፣ ነዚ ሰዓት እዚ ዝተዳለወ ሓፈሻዊ ዜናዊ መሰናድኦና ንምዛሙ ቀንዲ ነጥብታቱ ክደግመልኩም እየ። ፕሬዚደንት ኢሳያስ ኣፈወርቂ ናብ ፕሬዚደንት ቭላድሚር ፑቲን ናይ ዮሃና መልእኽቲ ሰዲዶም። ፕሬዚደንት ሃማደ ኣብ ምምሃር ደቂ ኣንስትዮ ዕቱብነት ክህሉ ምስ ነበርቲ ፎሮ ኣብ ዘካየደቶ ዘተ ጸዊዓ። ኮሌጅ ሕርሻ ሓመልማሎ ምስ ሃማመተ ዞባ ሳዋን ትካላት ላዕለዋይ ትምህርትን ብምትሕብባር ሞያዊ ስልጠና ወዲቦም። ኣብ ሞቓዲሾ ኣልሸባብ ዘካየዶ ሽበራዊ መጥቃዕቲ ሰብኣዊ ክሳራ ወሪዱ። ደቡብ ኣሜሪካዊት ሃገር ሆንዱራስ ናብ ባንክ ልምዓት ብሪክስ ክትጽንበር ወግዓዊ ሕቶ ኣቕሪባ። መንግስቲ ሩስያ፣ ጃፓን ንዩክሬን ተወሳኺ ወተሃደራዊ ደገፍ ንምግባር ኣውጺኣቶ ንዘላ ውጥን ተቓዊምዎ። ክቡራትን ክቡራንን፣ ንሎሚ ቀዳም 10 ሰነ ሰዓት 9 ምሸት ዝተዳለወ ሓፈሻዊ ዜናዊ መሰናድኦ ኣብዚ ተዛዚሙ ኣሎ። ቅድሚ ምስናባትና ግን፣ ሽዱሽተ ሃገራት ቀርኒ ኣፍሪቃ ዝሳተፎ ውድድር ማራቶን ኣስመራ ጽባሕ ካብ ሰዓት 8 ንግሆ ብቐዳማይ መስመር ኣገልግሎት ቴሌቪዥን ኤርትራን ድምጺ ሓፋሽ ኤርትራን ብቐጥታ ክመሓላለፍ ምዃኑ ንሕብር። ብወገንና ብሩኽ ምሸት።